ዓበይቲ ምኽርፀትታ ውድብ ሕቡራት መንግስታት ሰላም ኣብ ምኽባር ዝተዋፈሩ ደቂ ትግራይ ዘርኢ ተኮር ማእሰርትን ካብ ሓላፍነቶም ምእላይን ይፍፀመሎም ምህላው ኢትዮጵያ ኢንሳይደር ፀብፂቡ ጉጅለ ኣብይ ኣሕመድ ኣብ ልዕሊ ትግራይ ኩናት ካብ ዝብልዕ ናብዚ ኣብ ዝተፈላለየ ሃገራት ሰላም ኣብ ምኽባር ዝተዋፈሩ ደቂ ትግራይ ክኣስር ካብ ሓላፍነቶም ከውርድን ካልኦት ምንግልታዕ ከብፅሕን ምፅንሑ ዝሓበረ እቲ ጸብጻብ ሕቡራት መንግስታት ካብኡ ትፅቢት ዝግበር መምሃሪ ስጉምቲ ከም ዘይወሰደን ገሊጹ ኣብዚ ሓለፈ ዓመት ብርክት ዝበሉ ኣኽበርቲ ሰላም ደቂ ትግራይ ካብ ስራሕቲ ምኽባር ፀጥታ ብምውፃእ ናብ ኢትዮጵያ ተመሊሶም ከም ዝተኣሰሩን ዝተወሰኑ ድማ ኣብ ሱዳንን ደቡብ ሱዳንን ዕቑባ ብምሕታት ውድብ ሕቡራት መንግስታት እውን ሓገዝ ከም ዝገበረን ይዝከር ኣብቲ እዋን ካብ ደቡብ ሱዳን ናብ ኢትዮጵያ ንክምለሱ ዝተኣዘዙን ኣብ ልዕሊኦም ዝፍፀም በደል ብምስካእ ኣይንምለስን ብምባሎም ብላዕለወት ሓለፍቲ ጉድኣት ከም ዝበፅሖም እውን ይፍለጥ ኣብ ሱዳን ሰላም የኽብሩ ዝነበሩ ልዕሊ 120 ደቂ ትግራይ ተግባራት ጉጅለ ኣብይ ብምስካእ ናብ ኢትዮጵያ ኣይንምለስን ኢሎም ዕቑባ ምሕታቶም ኣመልኪቱ ስጅቲኤን ጸብጺቡ ነይሩ United Nations says more than 100 former peacekeepers from Ethiopia do not want to return home out of fear of persecution. The peacekeepers are from the conflict hit region of Tigray. እዚ ተግባር ኣብ ዝኾነ ግዘን ቦታን ዘይተርኣየን ትፅቢት ዘይግበረሉን እዩ ዝበሉ ዳይረክተር ትካል ስትራቴጂክ መፅናዕቲ ኣብ ቀርኒ ኣፍሪካ ዶክተር ሓሰን ከነንጀ ሕቡራት መንግስታት ከምዚ ዓይነት መሰከፊ ኩነታት ከተኣናግደ ኣይነበሮን ንቐጻል እውን ብዘተኣማምን ብርኪ ክፈትሖ ይግባእ ኢሎም It's unprecedented but not surprising. Now, there is nothing that we know, especially in recent UN peacekeeping missions. እዚ ተግባር ኣብ ስራሕቲ ምኽባር ሰላም ከጋጥም እዩ ተባሂሉ ዘይሕሰብ እዩ ኣብ ልእኽቶ ምኽባር ፀጥታ ዕንቅፋት ዝፈጥር ስለ ዝኾነ ቤት ምኽሪ ፀጥታ መፍትሒ ከቐምጠሉ ይግባእ መንግስቲ ኢትዮጵያ ድማ ከምዚ ዓይነት ተግባራት ጠጠው ንከብል ብግልፂ ክንገሮ እዩ ዘለዎ ኣብ ቤት ምኽሪ ፀጥታ ዝሓሸ ልምድን ተቐባልነትን ኣብ ዝነበራ ኢትዮጵያ እዚ ምርኣይ እውን ንቐፀልቲ ወፍርታት እምነት ዘስእናን ብሓፈሻ ነቲ ዞባ ዝጎድእን ተግባር ስለ ዝኾነ ሕቡራት መንግስታት እዚ ጠጠው ዘብለሉ ዲፕሎማስያዊ ስራሕ ይሓቶም What the UN can do in the immediate is to use the tools at its disposal diplomatically or through the Security Council to appeal to the government to stop this policy which of course is going to be harmful to peacekeeping missions in the region and elsewhere in the world. ሰላም ንዝረሓቆም ሰላም ክኽብርሉ ዝፀውዖም ብዘርኦም ተፈልዮም ሰላሞም እንትስእኑ ሕቡራት መንግስታት ኣድላይ ስጉምቲ ዘይምውሳዱ ኣብ ቀፀልቲ ስራሕቲ ምኽባር ፀጥታ ኣሉታዊ ፅዕንቶ ከም ዝፈጥር ብምግላፅ ኣብ ልዕሊ ደቂ ትግራይ ግፍዒ እናተፈፀመ ኣሰራርሓ ክልወጥ የብሉን ይብል ኢትዮጵያ ኢንሳይደር ስራሕቲ ምኽባር ሰላም ካብ ፖሊስ ሰራዊት ዘዋፃእ ሃገራት ተፈልዩ ናይ ባዕሉ ኣሰራርሓን ስነ ምግባርን ተኸቲሉ ክፍፀም ከም ዝግባእ እውን እቲ ጸብጻብ ይገልጽ ጉጅለ ኣብይ ኣሕመድ ካብ ደቂ ትግራይ ነበርቲ ዝተፈላለያ ከባቢታት ኢትዮጵያ ክሳብ ኣብ ምኽባር ሰላም ዝተዋፈሩ ብዘርኦም እናፈለየ ኣስርን የጋፍዕን ጸኒሑ ሕዚ እውን ይቕጽለሉ ምህላው ጸብጻባት ይሕብሩ